ሰላም ሰላም ዝኸበርኩም ኣሕዋት፣ ከመይ ትኾኑ? ሓውኹም መንግስቲ። ሎማዓንቲ ከዓ ከምቲ ዝተለምደ ሕፅር ዝበለ ዕላልን ሓሳብን እየ ከካፍለኩም መፅየ። እዚ ዕላላት ሓሳባት ካብ ብዙሕ ዘንበብክዎን ካብ ዝሰማዕክዎን ዝኣከብክዎ እዩ። ሎማዓንቲ ሕፅር ዝበለት ዕላል፣ ቀጥታ ናብቲ ዕላል። ሓደ ሰብኣይ ኣብ ሓንቲ ሳንዱቕ ኮፍ ኢሉ ነዊሕ ዓመታት ብዙሕ ሰብ ዝሓልፈሉ መንገዲ ኣብኡ ኮፍ ኢሉ ይልምን ነይሩ። ኩሉ ሻዕ ኣብኣ መፂኡ ኮፍ ኢሉ እዩ ዝልምን። ብሓንቲ መንገዲ፣ ብኣ በታ መንገዲ እቲኣ ከዓ ኩሉ ሻዕ ዝመላለስ ሓደ ሰብኣይ ነይሩ። ካብ ስራሕ ንገዝኡ፣ ካብ ገዝኡ ንስራሕ ብኣ እዩ ዝሓልፍ። ሕጂ ነቲ ሰብኣይ ኩሉ ሻዕ ይርእዮ እዩ ኣብኣ ኮፍ ኢሉ። ሓንቲ መዓልቲ ግን ዲሓቶ እዚ ሰብኣይ ኢሉ፣ "ስምዓኒ ዝሓወይ፣ ነዊሕ ዓመታት ኣብዚኣ ኮፍ ኢልካ ክትልምን ርእየካ እየ" ኢሉ። "ነዊሕ ዓመታት ክትልምን ግን ኣብዛ ሳንዱቕ እዚኣ ኮፍ ኢልካ ካልእ ቦታ ርእየካ ኣይፈልጥን እየ። እዛ ኮፍ ኢልካላ ዘለኻ ሳንዱቕ ከፊትካያ ትፈልጥ ዲኻ?" ኢሉ። "ኣይ፣ ኣይፈልጥን እየ።" "ከፊትካ ዘይትሪኣ እሞ ምናልባት ንዓኻ ዝጠቅም ነገር ክህልዋ ይኽእል እዩ።" ኦኬ ኢሉ ተሰማሚዖም ነታ መፍትሕ ስብር ኣቢሎም ክፍት ኣበልዋ፣ ሳንዱቕ ሙሉእ ወርቂ። እዛ ዕላል እዚኣ ናባና ንቐይራ። ንሕና ኸ ኣብ ምንታይ ኢና ኮፍ ኢልና ዘለና? ኣብ ውሽጥና ማንም ሰብ ክፍጠር ከሎ ነናቱ ዝኾነ ተውህቦ ካብ ፈጣሪ ተዓዲልዎ እዩ። እንታይ ደኣ እቲ ፍሉይነት? ተውህቦኻ ኣናዲኻ ምርካብን ዘይምርካብን እዩ። ገሊኡ ኣናድዩ ይረክብ፣ ገሊኡ ኣናድዩ ይስእን። ሕጂ ዝተጋገየ መንገዲ ስለ ዝኸይድ እዩ ዝስእን እምበር፣ ተውህቦ ዘይብሉ ሰብ የለን። ኣብ ሓንቲ ጽሕፍቲ ናይ ዶክተር ሙሮ እንታይ ይብል? ናይ ዓለም ሃብቲ ኣብ ጉድጓድ ናይ ነዳዲ ናይ ስዑድያ ኣይኮነን ዘሎ፣ ወይ ከዓኒ ኣብ ናይ ኣፍሪቃ ማዕድን ዝወፃሉ ዝወርቂ፣ ኣልማዛት ዝፈሓረሉ ቦታ ኣይኮነን ዘሎ። ኣበይ ደኣ እዩ እቲ ሃብቲ ዘሎ ተባሂሉ ተኣሽሙ ሰብ ኣብ መቓብር ስፍራ እዩ ዝርከብ። ምኽንያቱ ከምኡ መበሊኡ ሰባት ተውህቦኦም ኣናድዮም ከይረኸቡ ንዓለም ከበርክትዎ ዝግብኦም ከየበርከቱ ስለ ዝሞቱ እዩ። ንሕና ኸ ኣሕዋት ተውህቦና ኣናዲና ንረክብ ኣለና ዲና? ኣብዚ ሕጂ ዘለናዮ ሰዓት ኣብ ገዛኹም ኮፍ በሉ ዝተባሃልናሉ ሰዓት ስለ ዝኾነ ገለ ገለ ሰባት ኣናድዮም ዝረኽቡ ኣይሰኣኑን እዮም። እቶም ዘይረኸብና ኸዓ እስኪ ናብ ውሽጥና ንርአ እሞ ናብ ውሽጥና ንመልከት። እንታይ እዩ ተውህቦና ነናዲ? እግዚኣብሔር ንኩላትና ሓደ ዓይነት ተውህቦ ሂብና እዩ፣ ነናትና ሂብና እዩ። ናትካ ደሊኻ ኣብ ምርካብ ካልእ ሰብ ተራ ክፃወተልካ ኣይትፀበ። ባዕልኻ ደሊኻ ኣናዲኻ እንታይ እዩ ህያብ ውሽጥኻ ይነግረካ እዩ፣ እንታይ እዩ ክትከዶ ዝግባኣካ። ንዑ ረጊፅካ ኢኻ ናብ ካልእ ትኸይድ ዘለኻ። ስለዚ ኣብ ምንታይ ኮፍ ኢልካ ከም ዘለኻ ኣለሊ። ምናልባት ነዚ ሕጂ ዘሎ ሕማም መድሃኒት ክትፈጥር ትኽእል ንስኻ ወይ ንስኻ ክትኮኑ ትኽእል ኢኹም። ኣብ ምንታይ ኢና ኮፍ ኢልና ዘለና? ንውሽጥና ንመልከት። ሓውኹም መንግስቲ። እዛ ቪድዮ ደስ ተኢላትኩም ንኻልኦት ክበፅሓ ሼር በሎ። ብኻልእ ሓፂር ከምዚ ዓይነት ዕላል ክሳብ ንራኸብ ወደሓንኩም። ብሩኽ መዓልቲ።